موتوكم لو معنتي كم تدمر سرحنا سرحيو كم هاند بتجن أبتسرحلو زنبرة حنت هفتان غور ماكينة أنا قعريلات متس موتوكمون نزوال عام سرعة بتعامي يزفتوا نبا قريبون نقعدلنا فتنايو تاغوار قن بزحزن ملكعو مسؤون معدل ولا حنت دليتها نبران مسا أنا قعدلونا قديمو كدانو كحصب النفس كحلون تزاربو توم تزاربتهم قالتون قلصتلو منقدي نموتوكو بتعامي يقطعو تنكير صريحون بمهفتام نتاوالع حدا معلتنا هاتون خقولا برتيع مسرح يجمر كبرات تخطاتلتي لما عنتون زم ماستر بلان تباهيلات تفلت بعسرائي سان حدن زوصت اللب من تلتلت فين حيزنا لكم قريبنا لنا كم التفتوواهم سلدي تلاتر لايك بمقبار نزل لكم رئيتون أو كومنت صحفوا لنا نابز جانال حدش تزهونكم دما سابسكرايب بمقبار بيتساب يخونو إذا فيلم تجمر ياكي استباهلت حان تقال عنا رأينا يو ياكي نابز تمرت زاته تلو قنا لما عنتيو كدم حجاب زنورت البيت تمرتون قالوا تقولوا تيساقي وايم نيرو كل شأن أسحاقواون مورلا بتعامل تنكفايا بز مغنياتو ناز بيت تمرتكم زغور واسلز مسلا بتعام كفي واي نيرو تمام هردما نابا بمصقع عرسان اختفالت تزاربا كوين جن ياكي كتزاربا يكالتن اب تمساسال ساعات جن حدا موتوكو استبهر ولع ناب قدمي اقربيلو حدا سته ነገር ሂባ تستون ናይ መጀመርያው ብታኹም ዝኾነ ይዛረባ ንሳውን ተሰማሚዓ አሚናቶን ተስተ ከፊታ ክትሰጥያ ብሰንብር ኩነታት ግን ክፍት ምሳበለቶ ልክዕ ናፍታ መምሪ ይፈስስ ሞተኮውን እዚ ነገር ዝገበሮ ብፍላጡ ይነሩ በቲ ምክንያቱውን ብቁልጥፍ ናፍቲ ቢሮ ክጽዋዕ ኺእል እዩ እቲ ቦርሶኡ ምስ ፍተሽውን ብጣዕሚ ብዙሓት እንተምሃሮ ዝሰንብዱ ኣቑሑን ሕሩጭን ይረኽቡ እቶም መምሃራን እውን ንምንታይ ከም ዝተገብር እናበሉ ይወቕስዎ እዮም ዝነበሩ ብኻልእ መልክዑ ያኪ ብጣዕሚ ደቢርዋ ኣብ ደገ ጠጠው ኢላ ንወለዳያ ትጽበ ዝነበረት ኣብቲ ሰዓት ድማ ሓደ ኪዳ ዝተባህለ ተምሃራይ ናብኣ ይመጽእ ኪዳ ማለት እውን ናይ ሞተኮ ናይ ድቢ መሓዛ እዩ ነይሩ ንሱ እውን ምስ ሞተኮ ኣብ ናይ መዕበይ ቆልዑ ብሓንሳብ ከም ዝዓበዩን መሓዙቱ ከም ዝኾኑን ይዛረባ ሞተኮ እውን የዋህ ምዃኑን ክትፈርሖ ከም ዘይብላን ይዛረባ معلتات أبز خذلون زم محزت بتعاملنا تفاتوا يمسو كابو نبكات إكفلي أتو متكون حدا مستجزيو نكيد هبو مشكن كداون أمينو تمستكفيتو كست مسبلة بزحزن ملكعو تمستنا مولو كداني فسس متكون كم زجارة بفلاتو فرانك نخ جبرين يرو كداون جن ولا حنت معلتي توساج فلتن تمحزون كل شيء كم بزجبر عطري سحقاي زنبرة كدامس متكون ياكي انت إذا فرحكي كله حتوا ياكي جن كسب حجي أمريت زفر عند هلو قدم حجي تمهرو لزنورت بيت تمرتي مغانو تزاربو مخنياتون أفت بيت تمرتي تون قولت بتعامل تجسس قوايو نكال اجزي ونا بمهار كم تستردنا بخيت تزاربو إذا السمع محازتاون بتعامل حزنو كابون بالحريب وطفنا وجوزهم يمزخدو نتم تمهرون متوكو حيزي هارموم يزنبرة كابون كدفكم انت دليخم نقدم يقري تحت توايدي زاربو تم تمهرو جن بفتم نعا يقري تاين بلان كولي من لسلو بزز توقع متكون حما مهارت نمسحارمم بغويا بشكليت غيرم كابت بوتا يهدمو ያኪውን በተዘገወረላ ነገር በጣም ደስ ይብላ ካውን ግዜ ብዝኸረ ወፅሪ እቶም ተምሃሮ ናይ ሃይስኩል ትምህርቲ ዝውድሉ ይበጽሕ እትርክቦምን ብጣዕሚ ናጠበቀ ይመጽእ ሎማዓንቲ ድማ ኣብ ሓደ ሬስቶራንት ኮፍ ኢሎም ዝፈትውዎ ምግቢ ይበልዑ ሞተኮውን ሓደ ዝኸረ ቦታ ኣሎኒ ብምባል ገዲፍዎም ይኸይድ ኣብቲ ቦታ ዝተረፈውን ያኪ ምስ ኪዳ ጥራሕ እዮም ነይሮም ኪዳ ንያኪ ንቐጻሊ እንታይ ክትኾን ከም ትደሊ ሓታ ንሳውን ፊልም ክትሰርሕ ክትከውን ከም ትደልን ትዛረቦ ንዕውን እንታይ ክኸውን ከም ዝደሊ ተሓቶ كداغن انتاي كخون كم زحسب كم زي يفلط يزاربا الساخعة بنهتان نقلدت وتهدر انت خوين كم تصبغلو تزاربو زوم حاططو نابز ساعات مفدلاي بتعامل نحسبو يمص مغنياتو وندحر هاي سكول سلازفلالو بتعامي يدبيرو ببعدتو ون بحنساب زحلفو غزي نوح سلازنبره ركمون بتعام حيالي نيرو ያኪ ድማ ኣብ ዝቕፅል ዓመት ድርጅትና ተተኮሱ ክትርኢ ደስ ከም ዝበላ ትዛረብ ምክንያቱ እውን ክሳብሎም ማዓንቲ ከምኡ ዓይነት ሪኣ ስለ ዘይትፈልጥ እዩ ሞተኮውን ትደልዮ ኩሉ ከም ዝገብረላን ከም ዝሐጉሳን ቃል ያትወላ وقابلون زم حزت بتعامي قراربو ياكي ናብ ህይወቶም ስመጸት እዩ ነይሩ በቲ ምክንያት እውን ክልቲኦም ብጣዕሚ ዝተፋተው ንሳውን ከም መስታወስ ይኾነና ብምባል ኣብኡ ከለው ብሓንሳብ ፎቶ ተልዕሎም ኣብ ቀጻሊ መዓልቲ እውን ኪዳም ሲያንኪን ብሕቶም ብምዃን ኣብ ጽርግያ ይኸዱ ነይሮም ኪዳውን ትዕድል ተጠቒሙ ንያኪ ከም ዝፈትዋን ካብኡ ዘይትፍለ ደስ ከም ዝብሎ ይዛረባ እዚ ሰምዕት ያኪ እውን በቲ ዝበሎ ብጣዕሚ ትስንብድ ንኪዳውን ከም ዝዘንግዐ ትዛረቦ ምክንያቱ ቅድሚ ሰዓት ሞተኮም ከም ዝሓተታን ንዕኡ ከም ዝተቐበለቶን ትዛረቦ كوميدا مستزاربون كيدا لبو يسبر نغلطيهم سلسفوتهم جن حقوسي يستمني له دحستوسن معلتاتون تم حدوت نهاية هايسكول تمرتي ودو متكون ابتكباب يمزر كبعوين يا مكينة صقنا تغوطير يسرح كيداون حبير وسرزنا ولا حقوسات يمنيرو مسياكي بموهان كل شعب سلزرحو صبوك زي محداف يجمرو السادم ما كل شعب ترقان تسقر تتنكي غايمان تقام رئايات تسقر نعوون كمناتان خقبر قالاتي هاتويا مغنياتون بناي ماكينة حدقا كتسنو سلزي تدليو
بت معلت مشتون كيدامس موتوكو نعللو كلو موتوكو نياكي تمرعون دي خيلو كحطايو نمحازون زغزا الله كاتيم يريو كيداون تكاتيم كمز فوتو يزارو بو ابيلون نسان خط فوتو رجت كمز تكوس ينغرو نتتلمون ابتناي رجت نخ حغزون كيدام حصانو كيداون خلطيام حغوس لازمنا بت حساو تسماميو بو ابيلون نايلت كدان تخدينو سربرايز نخ غبرا يوسن بت معلت مشتون بحساب كيدو مستخال يجمرو موتوكو دما كساب حج سلازي مصات نابا كيدو كمصايو كيداون تتصبي ግን ክመጽ አይካሉን ንሱውን ነዋቶም እናኸደ ሞተኮ ተጠዊድና በኸይ ረኽቡ ናብኡ ተጸጊዑን ትርእውን ብዘሰንብድ መልክዑ ያኪ ማኪና ሃሪምዋ ይነሩ ቶም መሓዝቱን ዓይኖም ምእማን ከቢድዎም ይበኸዮም ዝነበሩ ሞተኮ ብዘሕዝን መልክዕ ኣብ ኢዱ ትካቲም ሒዙ ብጣዕሚ ዝበክዝ ነበረ ናብ ታሕቲ ወሪዱውን እትስገጨዋ ስባር መኪና መስትያት ይወስዶ ኣብ ቀጻሊ መዓልቱም ዘሕዝን መልክዑ ያኪ ቀብርዋ ካብቲ መዓልት እንዳሃር ግን ሞተኮ ናይ ስራሕ ድሌት ኣይነበሮን ካብ መጠን ላዕለውን ዓርሱን ናሃሴ ይነሩ ኣብኡ ኮፍ ኢሉን ከሎውን ብሃንደበት ሓንቲ ምልክዕቲ ጓል ማኪና ክትዕርን ኣብ ትሰርሐሉ ቦታ ትኸይድ እታ ጓል እውን ኣብቲ ከተማ ተፈላጢት ሞዴል እያ ብኡ እውን ዝሓዘቶ ማኪና ክባር ይነሩ ኪዳውን እቲ ማኪና ምስ ረኣዮ ነቲ ሓላፊዮም ይጽውዖ ሞተኮ እውን ኣብኡ ስለዝነበረ ናብቲ ማኪና ተጸጊዑ እናረኣየ እዩ እቲ ማኪና ሓደ ነገር ዝገጨዎ ስለዝመስል ተሃሲ እዩ ኣብቲ መብራህቲ ፊት ዘሎ እውን ተሰብረ እዩ ዝመስል ንሱ እውን ያኪ ዘሞተትሉ መዓልቲ ዝወሰዶ ምጽኡ ምስ ገጥሞ ብዘሰንብድ ኩነታት ናብቲ ማኪና ይገጥ እዚ ማለት እውን ያኪ ገጪ ዝቐተላ ማኪና ንሱ እዩ ስለዝተረድኦ እውን እታ ማኪና እንታይ ከም ዝኾነት ይሓታ እታ ጓል ግን ንዕኡ ካብ ምንዓቕ ሓሊፋ ዋላ ሓንቲ መልሲ ኣይሃበቶን ንሱ ድማ ነታ ማኪና ዝዕር ንሱ ምዃን ተዛሪቡ እንታይ ከም ዝኾነት ይሓታ ኣማራጺ ምሳኣነት እውን ነታ ማኪና ከይዱ ከም ዝገጨዋ ተዛረቡ ያኪ እቲ መኪና ካብ ዝገጨዋ ክልተ ወርሒ ሓሊፍዋ እዩ ንሱ እውን ዝተገጨወ ከልቢ ከመይ ኮይኑ ክብል ይሓታ ንሳ ድማ ብቁጣዕ ክሳብ ሕጂ ሞይቱ ክኸውን ከም ዝኽእል ተዛረቡ ነዚ ሰምዐ ሞተኮ እውን ሕርቃኑ ክቋፀር ኣይከኣለን ኣብኡ ጠጠው ኢሉ እንከሎ እውን ማኪና ንኽዓርየላ ተዛሪባ ገዲፋቶ ትኸይድ ሞተኮ ግን ተስፋ ብዘይምቑራፅ ተኸቲልዋ ይኸይድ ናብኣ ተጸጊዑ እውን ድራር ብ50 ንኽበልዖ ይሓታ ንሳ ግን ካብ ላዕልን ታሕትን እናገላበጠት ትሪኦ ሞተኮ እውን ንዓኣ ክሐጉስ ክብል ኣብኡ ማጂክ ከሪኣ ይጅምር ካብ ዝመጽኡ ዘይበሃል እውን ኣብ ገጻ ናይ ጽጌረዳ ዕምባባ ይፈጥር እቲ ዕምባባ ክትሕዞ ገይሩ እውን ካብቲ ውሽጢ ዝተፈላለዩ ወረቐት እናውፅአ እውን እታ ጓል ክትግረም ይሓስብ እታ ጓል ግን ዓሻ ምዃን ተዛሪባ ገዲፋቶ ትኸይድ ሞተኮ ኮፍ ምስ በለ እውን መሓዝኡ ኪዳ ይመጽእ እንታይ ዓሊልኩም ኢሉ ምስ ሰሓቶ እውን ሞተኮ ድማ እዛ ጓል ዋላ ብዙሕ መስዋዕት ተኽፍለኒ እታ ቆልዓ ናተይ ክገብራ እየ ክትርኢ ኢኻ ክብል ንመሓዝኡ ይዛረቡ ድሕሪ ንእሽተይ መዓልቲ እውን ሞተኮ ብሰላም ስርሑ ይቋረጽ ካብኡ እንድሓር እውን ኣበይ ከም ዝኣተወ ተረኣየ ኣይፈልጥን እቶም መሓዙ ተደልይዎ እውን ክረኽብዎ ኣይከኣሉን ኢሉ ድማ መዓልታት ሓሊፉ በዚ ሰዓት 2 ዓመት ይቕፅር ናይቲ መዓረይ ማኪና ሓላፉ እውን ኣብዚ ግዜ ብዕዳ ይተሓዝ ሞተኮ ናብ ዝኣተወ ስለ ዝጨነቆ ግን ቤዛኻ ድለዮ ክብል ንኪዳ ይዛረቡ ድሕሪ ዝተወሰኑ መዓልታት ድማ ኪዳ መወዳእታ ንሞተኮ ኣብ ዝኣረገ ኣፓርታማ ውሽጢ ይረኽቦ ኣብ ውሽጢ ኣትዩ እውን ሞተኮ ብጣዕሚ ብዙሕ ቅርሺ ከም ዝኣከበ ይርኢ ካብኡ እውን ካበይ ከም ዘምጽኦን ንምንታይ ከም ዝኣከቦን ይሓቶ ሞተኮ ግን ብዘደንቕ ኩነታት 45 ሚልዮን ኣውፂኡ ንወይኒ ፋብሪካ ክገዝእ ይሓስብ ካብኡ እንድሓር እውን እታ ዲሳት ትበሃል ገዲፋቶ ዝኽድት ቆልዓ ናቱ ክገብራ እዩ ንኪዳ እውን ሓደ ትገብረለይ ነገር ኣሎ ክብል ይዛረቡ እዚ ዘረባ እውን ኪዳ ክዝክር ዝገብሮ ኣብቲ ያኪ ዝሞተትሉ ምሸት እዩ ነይሩ ሞተኮ እውን ኣብቲ ሰዓት ልክዕ ከም ናይ ሕጂ ሰዓት እዩ ናብ ኪዳ ሓገዝ ክሓትት ዝኸደ ሞተኮ ድማ ኣብቲ ሰዓት ፎርጅድ ዝኾነ ፓስፖርት ንኸውፀሉ ንኪዳ ይሓቶ ኪዳ እውን በቲ ዝበሎ ኩሉ ክሰርሓሉ እዩ ብኻልእ መልክዑ ሞተኮ ኣብ ዓብይ ናይ ቁማር ገዛ ከም ዝሰርሕ የርእየና ናብቲ ናይ ቁማር ገዛ ዝመፁ እውን ብጣዕሚ ሃፋትም ሰባት እዮም በዚ ምክንያት ድማ እቶም ሃፋትም ብዙሕ ቲፕ ክህብዎ ክኢሎም እዮም ሞተኮ ድማ ካብቲ ዝበልዐሉ ቀኒሱ እውን ክንዲ ዝቕርሺ ክእክብ ዝኸኣለ በዚ ምክንያት እዩ በቲ መዓልቲ ምሸት እውን ሞተኮ ኣብ ዝገዝኡ ኮይኑ ቲቪ እናረኣየ እዩ ኣብቲ ሰዓት እውን እታ ዝደልያ ጓል ኣብ ቲቪ እናቕረበት እያ ንሱ እውን ንዓኣ ብምርኣይ ንመልክዓ ምድናቕ ይጅምር ብተመሳሳሊ ሰዓት ድማ ኪዳ ስርሐለይ ዝበሎ ናይ ፎርጅድ ፓስፖርት ይህቦ ካብዚ እንድሓሩ ሞተኮ ካልእ መንነት እናሓዘ እዩ ኣብ ቀጻሊ መዓልቲ ድማ ዘኒጡ ባድልኡ ገይሩ ናብ ሆስፒታል ይኸይድ ኣብቲ ሆስፒታል ሓሚሙ ዝደቀሰ እውን ወናኒ ዓብይ ፋብሪካ ወይኒ እዩ ነይሩ ሞተኮ እውን 45 ሚልዮን ምስ ሃቦ ነቲ ፋብሪካ ንሃቱ ክገብሮ ኽኢሉ እዩ ካብቲ መዓልቲ ጀሚሩ እውን ዝደልዮ ህይወት እናነበረ እዩ በዚ መልክዑ ድማ ምስ ናይ ሊሳ ማዕረ ቁመና ዘሎ ስለ ዝመሰሎ ኣብ ዝኾነ ሰዓት ናቱ ንክገብራ ይውስን ኣብ ቀጻሊ መዓልቲ ድማ ኪዳ ናብቲ ኣፓርታማ ይመጽእ በዚ ኩነታት እውን መሓዝኡ ከም ዝተቐይሩ ስለ ዝረኣዮ ብጣዕሚ ተሓጒሱ እዩ ብሓንሳብ ኮፍ ኢሎም እውን ንእሽተይ መስተ ይሰትዩ ኪዳ እውን እትሰርሐሉ ዝነበረ ካምፓኒ ብዕዳ ከም ዝተሓዘን ንሞተኮ እናተዛረቦ እዩ ሞተኮ ግን ኣቐዲሙ ይፈልጥ ስለ ዝነበረ ወላ ሓንቲ ኣይመሰሎን ኣብ ቀጻሊ መዓልቲ ድማ በዓል ሃፍቲ ሞተኮ ናብ ዓብይ ውራይ ይዕደም በዚ ግዜ እውን ሊሳ ምስ ኣቦኣ ኣብቲ ፓርቲ ተረኺባ ስለ ዝነበረ ኣትኪሩ ይሪኣ ብድሕሪ ብዙሕ ግዜ እውን ክሪኣ ስለ ዝኸኣለ ብጣዕሚ ይሕጎስ እቲ ዕድል ተጠቂሙ ክረኽባ ምስ ዝኸድ ግን ብሃንደበት ምስ ካልእ ኣፍቃሪኣ ይሪኣ ብጣዕሚ ተቆጢዑ እውን ንኪዳ ምስ ረኸቦ ነቲ ሕፁያ ንኸፈራርሖ ይዛረቦ
كيداون ኣብቲ ምሸት ናብ ገዛ ሕጹያ ብምእታው ንሕጹያ ናብኣ ንኸይቐርብ ይፈራርሑ ንህይወቱ ዝፈርሐ ሕጹያ እውን ካብ ሊሳ 100 ኪሎ ሜትር ይርሕቓ ድሕሪ ግዜ ድማ ሊሳ ምስ ሞቶኮ ይላለዩ እቲ ርክቦም ንዓበየ እንትመጽእ እውን ሞቶኮ ዝደልዮ ይረክብ በዚ ኩነታት እውን እታ ቆልዓ ንዕኡ ብጣዕሚ ትፈትዎ ድሕሪ ዝተወሰኑ መዓልትታት እውን ሞቶኮ ምስ ኪዳ ተራኺቦም ምዕዳድ ይጅምሩ ንሱ እውን በዚ ዕድል ንሊሳ ካቲም ከም ዝኣስረላ ይዛረቦ ኮይኑ ግን ኪዳ ዝገብሮ ዘሎ ሕቦ ሚስጥር ከም ዘሎ ይሓስብ ሞቶኮ ግን ሊሳ ከም ዝፈትዋ ጥራሕ ይዛረቦ በዚ ግዜ ድማ ናይ ኪዳ ሓገዝ ከም ዝደሊ ይዛረቦ ንሶም እናዓለሉን ከለዉ እውን ሊሳ ናብኣቶም ተኣቱ ካብኡ እውን ንሞቶኮ ሒዛቶ ትወፅእ ኣብ ቀጻሊ መዓልቲ ነቲ ሓላፊኡ ንኪዳ ይጽውዖ ንኪዳ እውን እቲ ሳምሶናይት ናብ ሞቶኮ ኣብጻሕዮ ክብል ይሰዶ ኪዳ እውን ንሞቶኮ ይብጻሓሉ ከፊቶም እናረኣዩ እውን ኣብ ውሽጢ ዝፍንድእ ነገር ይርዩ ሞቶኮ እውን ንመሓዝኡ መስተ ብምሃብ ይሰትዩ ኪዳ ኮፍ ኢልዎ ዝነበረ ግን ዝፍንዳእ ነይሩዎ እሞ ይፍንድእ እቲ ድኳ ተጠውዩ እውን ኪዳ ስለ ዝወደቐ ሞቶኮ ብጣዕሚ ይስሓቕ ንምንታይ ከምኡ ጌርካ ምስ በሎ እቲ ሪሞት ይሰርሕ ምዃኑ ንፍታን ክብል ንመሓዝኡ ይዛረቦ ድሕሪ ውሕድ መዓልቲ ልደት ስለ ዝበጽሐ እቲ ህዝቢ ንከብዕል ተዳልዩ እዩ ሞቶኮ እውን ሎማዓንቲ ምርዓውን ደው ኢሉ ንሊሳ ክሓታ እዩ ኪዳ እውን ንዕኡ ክሕግዞ ናይ ልደት ክዳን ገይሩ ኣብቲ በዓል እዩ ነይሩ ንሱ እውን ብዛዕባ ናይ ፍቕሪ ዕላለምን ኩሉ ነገር ነቲ ህዝቢ ንኽሪኦ ኣብ ዓብዪ ስክሪን ይሕልፎ በዚ ምክንያት እውን ኩሉ ዝገብርዎ እናተረኣየ ድምፂ እናሰምዑ ክዕዘቡ ይጅምሩ ኪዳ ከምኡ ዝገበረ እውን ሞቶኮ ስለ ዝሓተቶ እዩ እቲ ህዝቢ እውን እናሰሓቐ ምርኣይ ይቕጽል ምክንያቱ እውን ሊሳ ማለት ኣብቲ ከተማ ተፈላጢት ሞዴል ስለ ዝነበረት እዩ ሞቶኮ ድማ ብኻልእ መልክዑ ናይቲ ከተማ ዓብዪ በዓል ሃፍቲ እዩ ዝርርቦም ምስ ጀመሩ እውን ብዘሰንብድ መልክዑ ሞቶኮ ቅድሚ 10 ዓመት ይፋለጡ ከም ዝነበሩ ንሊሳ ይዛረባ ሊሳ ግን ይቕልድ ዘሎ ስለ ዝመሰላ ክትኣምኖ ኣይከኣለትን ንሱ እውን ቅድሚ 10 ዓመት መካኒክ ከም ዝነበረን ንሳ እውን መኪና ክትዕሪ ኢላ መፂኣ ንዕቓቶ ከም ዝኸደት ይዛረባ ንሳ ግን ቅድሚ 10 ዓመት መካኒክ ከመይ ክዝክር ይኽእል ክትብል ትምልሰሉ እሱ እውን ክትዝክሮ ስለ ዝደለየ ኣብቲ ግዜ ሰሪሕላ ዝነበረ ማጂክ የርያ እቲ ናይ ጽጌረዳ ዕምባባ ምስ ረኣየት እውን ትዝ ይብላ ካብኡ እውን እቲ ዕምባባ ምስ ኣትሓዛ ዝተፈላለዩ ወረቐት የውፅእ ሊሳ እውን ኣብቲ ሽዑ ዝተፋለጠቶ መካኒክ ትዝ ይብላ ንሱ እውን ካብቲ ገዲፋቶ ዝኸደት ሰዓት ቅርሺ ምምላኽ ከም ዝጀመረ ይዛረባ ጠንኪሩ ሰሪሑ ቅርሺ ረኺቡ እውን ንዓኣ ከም ዝረኸባ ይገልጸላ ቅርሺ እውን ካብቲ ዝበሃሉ ንላዕሊ ክፈቱ ከም ዝገበረቶ እውን ይዛረባ ኮይኑ ግን ሊሳ ዝተረድአቶ ብዝተሰሓሓተ መንገዲ እዩ ንሳ ዝተረድአቶ ንሱ ካብቲ መዓልቲ ጀሚሩ ጠንኪሩ ዝሰርሐ ንዓኣ ክረክብ መሲልዋ ስለዚ ሕጂ ተራኺብና ኢና ተመርዒና ብሓጎስ ክንነብር ኢና ትብሎ ሞቶኮ ግን እቲ ዝሓዘቶ ዕምባባ ንኽትስሕቦ ይዛረባ ንእሽተይ ምስ ሰሓበቶ እውን እቲ ካቲም ይወፅእ ንሳ እውን ንዓኣ መሲልዋ ብጣዕሚ ትሕጎስ ንሱ ግን እቲ ካቲም ንዓኣ ከም ዘይኮነን ያኪ እትበሃል ኣፍቃሪቱ ከም ዝነበረ ይዛረባ ያኪ ዝተባህለት እውን ብጣዕሚ ዝፈትዋን ትፈትዎን ጓል ከም ዝነበረት ይዛረባ ኣብቲ ግዜ ካብ ጥቓ ሬሳኣ ዝረኸቦ ስባር መስትያት እውን የውፅኦ ቅድሚ 10 ዓመት ገጭኽ ዝቐተልክያ ንስኺ ኢኺ ኢሉ ይዛረባ ነዚ ሰምዐት ሊሳ እውን ብጣዕሚ ትስንብድ ንሱ እውን ተዘይኣሚንክ ዝተላዕልናዮ ፎቶ ረኣየ ኢሉ ይህባ እቲ ፎቶ እውን ሰለስቲኦም ኮይኖም ሃይስኩል ምስ ወድኡ ዝተላዕልዎ እዩ ነይሩ ካብኡ ንዝፈትዋ ጓል ቀቲልኪ ዝገጭኽዎ ከልቢ ኢልክ ነጊርክኒ ኢሉ ንሊሳ ይቆጣዓ እዩ ዝነበረ ካብኡ ያኪ ከም ዝሞተት ናብ ፖሊስ ከይዱ ምዝራቡ ይነግራ እቶም ፖሊሳት እውን ሎሚ ጽባሕ ተቐታሊ ይረኽብዎ ኢለ ተጸብየ ነይረ ንሶም ግን እኳ ዳኣስ እቲ ፋይል ክዕጾ እዮም ዝገበሩ እቲ ምክንያቱ እውን ንስኽ ሞዴል ስለ ዝነበርክን ኣቦኹ ድማ ፖለቲከኛ ስለ ዝነበረ እዩ ኣቦኹ እውን ወላ ሓንቲ ከም ዘይተፈጠረ ከም ዝስል እዩ ዝገበረ ንዓመዋት ብቲቪ ብሬድዮ ኣብ ኩሉ ብዛዕባ ክዝረብ ተጸብየ ንሓንቲ ሻዕ ግን ሓደ ተስፋ ስለ ዘይረኸብኩ እየ ነዚ ሓሳብ ዝፈሓስኩ ይብላ ሊሳ ነዚ ምስ ሰምዐት ንመጀመርያ ግዜ ንሳ ከም ዝገጭወታ ትዛረብ እሳ እውን ንሞቶኮ በይኑ ስለ ዝመሰላ እዩ ትዘረባኣ ግን ኣብ ደገ ዘሎ ህዝቢ ኮፍ ኢሉ ይሰምዓ እዩ ነይሩ ሞቶኮ ነቲ ዘረባ ምስ ሰምዐ እውን ሓደ ሪሞት ካብ ጅቡ የውፅእ እቲ ነገር ተፀቂጥዎ እውን ኣብቲ ከባቢ ፈንዲኡ ክልቲኦም ክሞቱ እዮም ኣብ መወዳእታ እውን ኣብ ቲቪ እናረኣየ እቲ ሓቂ ይርድኦ ክሳብ ሕጂ ግዜ ኣብ ህይወቱ ዝለፍዐ እውን ነዛ ምሸት ደልዩ እዩ ነይሩ በቲ ቦምባ እውን ንሱ ምስ ሊሳ ክመውት ምዃኑ ይርድኦ ናይ መሓዙ ህይወት ከድሕን እውን ናብቲ ህንፃ ምጉያ ይጅምር ኪዳ ግን ብዘሕዝን መልክዑ ኣርፊዱ እዩ ገና ናብቲ ህንፃ ከይበፅሐ እውን እቲ ቦምባ ፈንዲኡ ክልቲኦም ኣብቲ ውሽጢ ሞይቶም እቲ ፊልም እውን ኣብዚ ዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ ፈቲኹም ክትኮኑ ተስፋ ይገብር ነዚ ቻናል ንምሕጋዝ ላይክ ሳብስክራይብ ሼር ምግባር ኣይትረስዑ ኣብ ቀጻሊ ክሳብ ንራኸብ ሰላም ንኣኹም